ዓለይኩም ወረሕመቱላሂ ወበረካቱ። ከመይ ቀኒኹም? ደሓን ዲኹም? ኣብ ዘዘለኹሞ ክፋላት ዓለም ሰላምን ጥዕናን ንምነየልኩም። ሎመዓልቲ ካብቶም ሰሓቢ ጀሊል ንሓደ ክንገልጽ ክንፍትን ኢና። ኢንሻላህ ረቢ ሓግዘና። እሞ ናይ ሎመዓንቲ ኣርእስትና ወይ ድማ ሰሓቢ ጀሊል ኣቡ ዑበይዳ እብን ኣልጀራህ ክኸውን እዩ ማለት እዩ። ሕራይ ንኺድ ናብቲ ታሪኽ ህይወቱ ናይ ኣቡ ዑበይዳ እብን ጀራህ ማለት። ኣቡ ዑበይዳ እብን ጀራህ ሓደ ካብቶም ንነቢና ሰለላሁ ዐለይሂ ወሰለም ብኢዱ ናብ እስልምና ዝተቐየሩ ዓብዪ ሰሓቢ እዩ። ሙሉእ ስሙ ዓምር እብን ዓብደላ እብን ኣልጀራዕ እብን ኣልፋህሪ ኣልቁረይሺ ይበሃል። ወይ ድማ ሳጉኡ ኣቡ ዑበይዳ ዝብል ሳጓ ይወሃቦ ማለት እዩ። ኣብ 583 ዓመተ ምህረት ዝተወልደ ክኸውን፣ ኣብ መጀመርያ ደረጅኡ ናብ እስልምና ካብ ዝቐየሩ ሓደ እዩ። ገለ ካብ ባህርያቱን ትብዓቱን ዝነበሮ ናይ ኣቡ ዑበይዳ እብን ጀራህ ዘጉልህ ዛንታታት እንሆ። ታሪኽ ናይ እስልምና ምቕያሩ ማለት እዩ። ኣቡ ዑበይዳ ሓደ ካብቶም ቀዳሞት እስልምና ዝኣተዉ እዩ። ምኽንያት ኣብ መጀመርያ ናይ ጻውዒት ብኣቡበከር ስዲቅ ረዲየላሁ ዐንሁ ናብ እስልምና ስለ ዝተቐየረ፣ ብሰንኪ ናይ እስልምና ምእታዉ ካብ ቁረይሽ ብዙሕ ጉድኣትን ብዙሕ ኣሰቃቒ በጺሕዎ፣ ከምኡ እውን ብዙሕ ናይ ስደት ከይዱ ተጻዊሩ እዩ። ኣብ ሃይማኖቱ ግን ቅኑዕን ጽኑዕን እዩ ነይሩ። ኣብ ውግእ በድር፣ ኣቡ ዑበይዳ ኣብቲ መንጎ እስላምን ቁረይሽን ዝተኻየደ ናይ መጀመርያ ዓብዪ ውግእ ኣልበድር ተሳቲፉ ነይሩ። ኣብዚ ውግእ እዚ ድማ ዓብዪ ትብዓትን ጅግንነትን ኣርእዩ። ኣቡ ዑበይዳ ምስ ኣቦኡ ኣብ ውግእ ፊት ንፊት ከም ዝገጠመ ይንገር። ኣቦኡ ድማ ኣብ መሳርዕ ናይ ቁረይሽ ነይሩ ከም ዝነበረ ይንገር። እቲ ናይ ምግጥጣም ማለት ህሞት ኣቡ ዑበይዳ ንኸይቀትሎ ካብ ኣቦኡ ንኽሃድም ብዙሕ ግዜ ፈቲኑ። ኣብ መወዳእታ ግን ንነብሱ ክከላኸል ክብል ነቦኡ ቀቲልዎ፣ ክቐትል ተገዲዱ ማለት እዩ። ምውራር ማለት እዩ። ኣቡ ዑበይዳ ኣዛዚ ናይ ሓደ እቲ ዝዓበየ ሰራዊት እዩ ነይሩ፣ ሰራዊት እስላም ማለት እዩ። ብምንባሩ ኣብ ምውራር መካ ዓቢ ተራ ተጻዊቱ። እስላም መካ ክኣትዉ ከለዉ፣ ኣቡ ዑበይዳ ሓደ ካብቶም ብሰላም ናብታ ከተማ ኣትዮም ምጽዋር ይቕሬታ ዝእዝዙ መራሕቲ ሓደ እዩ ነይሩ። መሪሕነቱ ኣብ ሰራዊት ማለት እዩ። ድሕሪ ሞት ነቢና ሰለላሁ ዐለይሂ ወሰለም ኣብቲ ታሪኽ እስልምና ካብቶም ኣገደስቲ ውግኣት ተባሂሉ ዝግለጽ ውግእ የርሙክ ማለት እዩ፣ ሓዊሱ ኣንጻር ሮማውያን ኣብ ወሳኒ ውግእ ሰራዊት መሪሑ ተሳቲፉ። ኣብዚ ውግእ እዚ ኣቡ ዑበይዳ ሳሕቲ ዝረኣየ ወታደር ክእለት ትብዓት፣ ኣብዚ ውግእ እዚ ኣቡ ዑበይዳ ሳሕቲ ዝረአ ወታደራዊ ክእለት ትብዓትን ኣርእዩ እዩ። ሞራላዊ ባህርያቱ፣ ኣቡ ዑበይዳ ኣብነት ትሕትና፣ ተሃድሶ እዩ ነይሩ። ዑመር እብን ኣልኸጣብ ኣብ ሌቨንት ንኣቡ ዑበይዳ ክበጽሕ ከም ዝኸደ ይንገር። ዑመር ድማ በዚ ተገሪሙ፣ ኣብዛ ዓለም እዚኣ እንተ ትገብር ጌርካ ምስኡ ምጸናሕካ ኔርካ። ንዓና ኣብዛ ዓለም ማለት እዩ፣ ዓለምን ኣብ ኣኼራን። ኣቡ ዑበይዳ ከምዚ ክብል መለሰሉ፣ ረብል ዓለሚን፣ ንሕና ረብል ዓለሚን ብእስልምና ዘኽበረና ህዝቢ ኢና። ስለዚ ኣብ ካልእ ክብሪ ክንደሊ ብዘየገድስ ረብል ዓለሚን ከዋርደና እዩ፣ ክጸልአና እዩ ክብል ተዛሪብዎ ማለት እዩ፣ ንዑመር ማለት እዩ። ሞት ኣቡ ዑበይዳ። ኣቡ ዑበይዳ ጀራህ ኣብ 639 ማለት እዩ ሞይቱ። ንእስልምና ህዝቢ ዓቢ ክሳራ እዩ ነይሩ። ምኽንያቱ ሓደ ካብቶም ዝበለጹ መራሕቲ ሰራዊት እስላም ዓበይቲ ብጾት ስለ ዝነበረ ማለት እዩ። እዚኦም ገለ ገለ ካብቶም ንዕቤትን ትብዓትን ኣቡ ዑበይዳ ኢብን ጀራህ፣ ረብል ዓለሚን ይርሓሞ ማለት እዩ፣ ይሕጎሰሎም ዘጉልሑ ዛንታታት ኩነታት እዮም ነይሮም። ናይ ቅንዕና እምነትን ትብዓትን ለባም መሪሕነት ሞራል እዩ ነይሩ ኣቡ ዑበይዳ ማለት እዩ። እዚ ኣኽለና ወደሓንኩም።